ሰላም ዝኸበርኩም ተኸታተልትና ከመይ ትውዕሉ እምባርከስ ናይ ሰዓት ዜናታት ሒዘ መፅአኩም ኣለኹ። መጀመርታ ግን ኣርእስተ ዜና ባይቶ ሰብኣዊ መሰላት መጋበርያ ስርዓት ዓብልል ገብት ኣብ ታሕቲ ዝብል ኣርእስቲ ዝወፀ ሓድሽን እዋናውን መግለፂ ዓባይ ጋንታ ሙቪስታር ንሻምፒዮን ኤርትራ ናትናኤል ተስፋፅዮን ካብ ሌድል ትሬክ ናብ መሰርዓ ከም ዝፀንበረቶ ብወግዒ ኣፍሊጣ ጅቡቲ ዝምድና ምስ ኤርትራ ናብ ንቡር ክትመልስ ከም ትደሊ ገሊፀን ካልኦትን ዝብል ዜናታት ሒዝና መፂናኩም ኣለና። ሰናይ ምክትታል። ባይቶ ሰብኣዊ መሰላት መጋበርያ ስርዓት ዓብልል ገብት ኣብ ትሕቲ ዝብል ኣርእስቲ ዝወፀ ሓድሽን እዋናውን መግለፂ ልኡኽ ኤርትራ ናትናኤል ዕቤዋ መጋባእያ ባይቶ ሰብኣዊ መሰላት ብዝግባእ ንገናዞ መልእኽቲ ኣመሓላሊፉ። እዚ ናይ ገብት ዓብልል ስርዓት መኻልፍ ኮይኑ ዓኒኒ ኣብ ዝብለሉ ዘሎ እዋን 75 ዓመታት ንመከራ ህዝቢ ፍልስጥኤም ሕቆ ሂቡ ገጹ ናብ ዕግርግርን ምግባትን ብምግባር ንፍትሒ ሕቶ ፍልስጥኤማውያን ክፈትሕ ኣይተረአየን ብምባል ኣብ መጋባእያ ብዝነኣድ ንገናዞ መኪቶም። እስራኤላውያን ናብታ ጥንታዊት ሜረቶም ተመሊሶም ምስረታን ናጽነትን ሃገረ እስራኤል ድሕሪ ምእዋጅ ናብ ምስፋሕፋሕ ግዛኣትዮም ኣትዮም። ኣብቲ ግዛት ፍልስጥኤም ዝኾነ ምዕራባዊ ገማግም ዌስት ባንክ ዝርከብ ምብራቃዊ ኢየሩሳሌምን ስንጭሮታትን ዮርዳኖስን ሰፈራታት ብምክያድ ኣብ ትሕቲ ቁፅፅሮም ኣትዮም። ብሰንኪ ዝወራር ብዙሓት ፍልስጥኤማውያን ተፈናቂሎም ተሰዲዶም ሞይቶም። እዚ ምስፋሕፋሕን ወራርን እስራኤል ዘይቅቡልን ንዓለም ለኻዊ ሕጊ ዝጠሓሰን እዩ። እዚ ብጉልባብ ሰብኣዊ መሰላት ዝጣበቕ መሳርሒ ዓብልል ገብት 75 ዓመት ህዝቢ ኤርትራ ብተኸታተልቲ ስርዓታት ኢትዮጵያ ክሕረድን ክቕተልን ኣበይ ተሸጊጡ ነይሩ? ንሓታታይ ዘስደምም ስራሕ እዩ ዓብልል ገብት። ኣብ መወዳእታ ልኡኽ ኤርትራ ነቲ ብጉልባብ ምጥሓስ ሰብኣዊ መሰላት ኣብ ልዕሊ ኤርትራ ዝግበር ናይ ምስልጣን ዘመተ ብዝግባእ ዓመት ኣብ ቅድሚ ህዝቢ ዓለም ውርደቶም እዩ ዘሰክሞም። ጅቡቲ ዝምድና ምስ ኤርትራ ናብ ንቡር ክትመልስ ከም ትደሊ ገሊጻ። ጅቡቲ ምስ ጎረቤት ሃገር ኤርትራ ዘለዋ ዲፕሎማስያዊ ዝምድና ናብ ንቡር ክምለስ ድልውቲ ምዃና ኣፍሊጣ። ኣብ መንጎ ክልቲአን ሃገራት ዘሎ ዘይደቀሰ ደባዊ መሳሓብ ብዘታ ክፍታሕ ከም ዘለዎ ቀዋሚ ወኪል ጅቡቲ ኣብ ሕብራት ሃገራት ተዛሪቡ። መሐመድ ሰይድ ድዋልን ሓፈሻዊ ባይቶ ሕብራት ሃገራት ኣብ ዘስማዕ መደረ ጅቡቲ ሃለዋት ናይቶም ኣብ ደባዊ ግጭት ክልቲአን ሃገራት ብኤርትራ ተማሪኾም ዝበሎም ወታደራት ክትፈልጥ ከም ትደሊ ጠቂሱ። ናይቶም ሃለዋቶም ዘይተፈልጠ ወታደራትና ዕጫ ኣብ ልብና ዝለዓለ ቦታ ዘለዎ እዩ። ስድራ ቤታቶም ድማ ሓዲኡ ክፈልጡ የድልዮም። ጅቡቲ ምስ ኤርትራ ዝምድና ናብ ንቡር ንምምላስ ድልውቲ እያ ዘላ። ነቲ ደባዊ ምሳሓብን ካልእን ጉዳያት ዘጠቃለለ ግጭት መሰረት ዓለም ለኻዊ ሕጊ ብዘተ ንምፍትሑ ቅርብትያ ክብል እቲ ዲፕሎማሰኛ ኣነፂሩ። ብወገን ኤርትራ ብዛዕባ መግለፂ ጅቡቲ ዝተዋህበ ወግዓዊ ግብረ መልሲ ዘግት የለን። ዝምድና ክልቲአን ሃገራት ብሰንኪ ኣብ 2008 ዝተወልዐ ደባዊ ግጭት ክሳብ ሎም ናብ ንቡር ከም ዘይተመልሰ ዝግለጽ። እቲ ምሳሓብ ናብ ወታደራዊ ረፅሚ ኣምሪሑ መንባሩ ይዝከር። ጅቡቲ ገለ ወታደራታ ብኤርትራ ድሕሪ ምትሓዞም ሃለዋቶም ከም ዘይፍለጥ እያ ክትከስስ ጸኒሓ። ብወገን ኤርትራ ግን ዝሓዝዎም ወታደራት ጅቡቲ ከም ዘለውን እቲ ምሳሓብ ምዕራባውያን ሃገራት ዘሳወረዎ ጉዳይ ምዃኑ እዩ ክግለጽ ጸኒሑ። ነቲ ኩነታት ንምህዳእ ሃገር ቀጠር ወታደራታ ኣብ ዶባት ክልቲአን ሃገራት ምስፋር ተጸብኦታት ደው ኣብ ምባል ወሳኒ ተራ ከም ዝተጻወተት ይፍለጥ። እንተኾነ እቲ ንቀጠር ኣብ መንጎ ሃገራት ወሽመጥ ዝተፈጥረ ወጥሪ ብስዑድያን ኢማራት ዓረብን ዝምራሕ ኪዳን ንቀጠር ብምንጻሉ ነቲ ኣብ መንጎ ኤርትራ ቀጠርን ዝነበረ ዝምድና ስለዝተንከፎ ወታደራታ ክትስሕብ ከም ዝተገደደት ይዝከር። ኣብ 2018 ብመንጎኝነት ኢትዮጵያን ስዑድ ዓረብን ዝተወስደን መራሕቲ ክልቲአን ሃገራት ምቅራብ ዝተወስደ ተበግሶ ኣይተዓወተን። ፕሬዚደንት ኢሳያስ ኣፈወርቅን መዘንኡ ናይ ጅቡቲ እስማኤል ዑመር ገለን ኣብ ጅዳ ምረኸቦም ነቲ ኣብ መንጎተን ሃገራት ንዓመታት ዝቐጸለ ምትፍናን ከሕፅሮ ዓብይ ተስፋ ተነቢሩሉ ነይሩ። እቲ ኣጋጣሚ ድሕሪ 20 ዓመታት ኤርትራን ኢትዮጵያን ኣብ ጅዳ ስምምዕ ሰላም ዳግማይ ብወግዒ ዝፈረመላይ ነይሩ። ድሕርቲ ታሪኻዊ ፍጻሜ ሚኒስትሪ ጉዳያት ወፃኢ ኤርትራ ዑስማን ሳልሕ ናብ ጅቡቲ ብምኻድ ምስ ሰበስልጣን እቲ ሃገር ምርኻቡን ነቲ ተስፋ ደሪዕዎ እዩ። ብዘይካዚ ጅቡቲ ምስ ኤርትራ ዘለዋ ምሳሓብ ብሰላማዊ መንገዲ ክፍታሕን ናብ ዓለም ለኻዊ ዳንነት ክሰጋገርን ናብ ሓምለ 2018 ንውድብ ሕብራት ሃገራት ተሓቲታ ነይራ። ኣብቲ እዋን ኣምባሳደር እቲ ሃገር ኣብ ውድብ ሕብራት ሃገራት ንዋና ጸሓፊ አንቶኒ ጉተሬስ ዝጸሓፈ ደብዳቤ ባይቶ ጸጥታን ዝእምሞም ዝኾነ ይኹን ነቲ ጉዳይ ብሰላማዊ መንገዲ ክፈትሕ ዝኽእል ኣገባብ ክንቅበል ድልዋት ከም ዝኾና ከረጋግጸልካ ደሊ ኢሉ። እንተኾነ ብድሕሪኡ ዝተረኣየ ዝኾነ ምምሕያሽ ይኹን ዲፕሎማስያዊ ርክባት የለን። ቀንዲ ቤት ጽሕፈት ናይቲ ኤርትራ ኣብ ዝሓለፈ ዓመት ዳግማይ ዝተጸንበረቶ ዞባዊ ውድብ ኢጋድ ኣብ ጅቡቲ ከም ዝርከብ እውን ይፍለጥ። ዓባይ ጋንታ ሙቪስታር ንሻምፒዮን ኤርትራ ናትናኤል ተስፋፅዮን ካብ ሊድል ትሬክ ናብ መሰርዓ ከም ዝፀንበረቶ ብወግዒ ኣፍሊጣ። ሎሚ 3 ጥቅምቲ 2024 ሙቪስታር ብመሰረት ኣብ ማሕበራዊ መርበባት ዘውፅኣቶ ወግዓዊ ሓበሬታ ናትናኤል ተስፋፅዮን ካብ ዝመጽእ ዓመት 2025 ጀሚሩ ምስታ ጋንታ ተሰሊፉ ከም ዝወዳደር ኣፍሊጣ። ናትናኤል ተስፋፅዮን ብወገኑ ኣብ ዝሃቦ ሓፂር መግለፂ ነታ ጋንታ ብኣውስትራልያ ዙርዳውን ኣንደራ ፀቢቐ ንኽፈልጣ ዕድል ረኺበ። ኣዝያ ሓያል ጋንታ እያ። ብወገነይ ኣብዛ ጋንታ ዝከኣለን ንኽገብረ
نزلن متناو عقب ناي مديا بقعتن تخلو قزبتاو درن ابز متعمتا محاشه بخري ناي وورلد تور عاود كمزكب تسفا يقبر موفي ستار كم تابع امنت زحدرات بتصبق وتصيد كمالسو تسفا يقبر كبل قليتصهم ወራር እስራኤል ንሊባኖስ እዘን ሃገራት ክንደይ ግዜ ተዋጊአንን ስለምንታይን ኣብ ትሕቲ ዝብል ኣርእስቲ ዝወፀ ሓድሽን እዋናውን ትንተና እስራኤል ድሕሪትን መዓልትታት ኣብ ልዕሊ ጎረቤታ ዘካየደቶ ደብዳብን ነታብቲ ሃገር ዝርከብ ዕጡቕ ጉጅለ ህዝቦላ ዓላማ ዝገበረ ስርሒታትን ኣብ ልዕሊ ሊባኖስ ወራር ኣጋር ሰራዊት ጀሚራላ ከምዚ ዓይነት መጥቃዕቲ ክትፍፅም ንመጀመርያ ግዜ ኣይኮነን ቅድሚ ሕጂ ዘካየደቶም ወፍርታት እውን ዝተሓዋወሰ ውፅኢት እዮም ኣምፅኦም እሞ ዳዚ ናይ ሕጂ ካብቶም ኣቐዲሞም ዝተፈፀሙ ወራራት ብኸመይ ዝተፈለየ ክኸውን ይኽእል ኣብ 1978 ዝተኻየደ ቀዳማይ ወራር ሊባኖስ ድሕሪ ምፍጣር ሃገር እስራኤል ኣብ 1948 ቀንዲ ምዕራፊ ፍልስጤማውያን ስደተኛታት ኮይና ነይራ كم ود بحرنات فلسطين PLO زعمسل ميليشياتات كا امونغوتوم سدتنياتات نيرم ازوم ميليشياتات كاب ليبانوس كوينوم لاسرائيل نمتكعنت هاجرنا بغيت صحيبهما نزغونتات صعبو اسرائيل نتبغجل ميليشياتات ود بحرنات فلسطين وي PLO استفتم متقعتي مالسن ماب مجمرا غزي ابشان جاتمتن 78 ليبانوس وريرام ابتوانتي غجل ميليشياتات نحنت اوتوبوس بمعقات نتاب اسرائيل ጫፍ ገማግም ባሕር ተባሂሉ ዝፍለጥ 38 ሰላማውያን እስራኤላውያን ዝቀተለ መጥቃዕቲ ፈጺሞም ናብ ደቡባዊ ሊባኖስ ኣተው ሓይልታት እስራኤል ድሕሪ 2 ወርሖም ናብ ድሕሪት ተመሊሶም ኣብ ውሽጢ ጎረቤቶም ዝኾነት ሃገር ናይ ጸጥታ ዞባ ባፈር ዞን ብምቋም ክሳብ 2000 ኣብ ጸኒሖም እዚ ቀዳማይ ወራር ብወገን ሊባኖስ ጥራይ ክሳብ 2000 ዝበጽሑ ተቃለስትን ሲቪላትን ክቀተሉ ምኽንያት ኮይኑ ብወገን እስራኤል ድማ 18 ወታደራት ተቀቲሎም ካልኣይ 1982 ዝዓበየ ወራር እስራኤል ኣብ ሊባኖስ ዝገበረቶ ዝዓበየ ስርሒት ኣብ 1982 ኣብ እዋን ኩናት ሓድሕድ ሊባኖስ ተፈጺሙ ብኣሽሓት ዝቁጸሩ ወታደራት እስራኤል ብኣማይት ታንክታትን ወታደራዊ መካይን ተዓጅቦም ዶብ ሰጊሮም ኣትዮም ነዚ ዝፈጸሙ ድማ ብቐንዱ ነቲ ካብ ሊባኖስ ኮይኑ ንእስራኤል ምትካዕ ዝቐጸለ ውድብ ሓርነት ፍልስጤም PLO ንምምላስ እዩ ዕላማ እስራኤላውያን ነቲ ሕቶታት PLO ዕላማ ብምግባር እቲ ኣንጻር እስራኤል ዘካይዶም መትካዕቲ ደው ንምባል እዩ ነይሮም ሓይልታት እስራኤል ዝተፈላለየ ግንባራት ፈንጢሶም ብምእታው ኣብ ውሽጢ ሓደ ሰሙን ናብ ወሰናወሰን ርእሲ ከተማ ቤይሩት ክበጽሑ ኽኢሎም ወታደራት እስራኤል ኣብ እዋን መትካዕቲ ብዝተፈጸመ ህልቂት ፍልስጤማውያን ስደተኛታት ተሓተትዮም እስራኤላውያን ድሕሪ 3 ወርሕን ድሕሪት ብምምላስ ኣብ ውሽጢ ሊባኖስ መከላኸሊ ዘባ ፈጢሮም ብወገን ሊባኖስ ክሳብ 20,000 ዝበጽሑ ሰባት ተቐቲሎም መብዛሕትኦም ከ ሲቪላት እዮም ነይሮም بوغن إسرائيل 654 وتدرات تقاتلهم 1996 حدش تسألن ورارن إسرائيل أب 1980 كلتن زكاية التورار والنابت صحفة PLO كاب ليبانوس ناب تونسيا خفن أقل زكاة دعوة وفرينيرو جن بدحريون وسوى تدراو جل الله حزب الله تمسريتهم أزوج الله خان إسرائيل كم تلاقيت موتر كاتقع حقنا حيلتات إسرائيل أم يازي 1996 نبجم مركزي أنصار حزب الله كوافرو تجديدهم نايز من كليتو جلان استفدت سمو ما يتقع روكيت مالسن مهابيم اتورار نخلت تسمون ترايت ان حدرو تسرحتي نيرو شاون سيفيلات بزياده قدات تورار كوينم 10 توقعت حزب الله كساب كل 250 زوصح سيفيلاتن بوكان ليبانوس تقاتلهم اسرائيل جن زخونه خساره اي بصحن اسرائيلن حزب الله بزي مردا نوح اوان قصيلهم ازخا اتسلاماو جله بزفصمو متقعتي روكيتن دبدب حيل اير اسرائيلن زتسنيم اب 2006 ناي 34 معلتات كينات حمله 2006 توقعت حزب الله بسقردوب نزركب ختمات اسرائيل كم دبدب بتوسخي دوب سغيروم اتيوم شعو نخلت وتادرا مكاين بمتقع 8 وتادرات قتيلهم كلت دما جهو حيزم اسرائيل ملا ليبانوس بزركب علامات تسفح متقعت ايرن مدافع بمكات ملسيبام اصوابر ايرن حيل بحر بمقبر ابدباو ليبانوسون باغار سراويت ورر فصمام اتسكينات 34 معلتات زغص لخوينو بسمم تخسي دو مبال تزازيمم اب ليبانوس استات 991 سبات كقتلون كلهم مبزحتهم سيفيلات نيرم بوغن اسرائيل 221 وتادراتن 44 سيفيلاتن تقتلهم اسرائيل لابل على حزب الله زوسرتو سقمتي نجي امونغو خلتين هاجر زلو ميزان كم زغيرو اديتر BBC جيرمي بون يقلص سبسلطان أمريكان إسرائيل كم زحبرو إسرائيل لابزن زحلفا كلتا سمونات نقول الله حزب الله غوزياتو لا نفرقي كاباصورو أعنياتو نليبانوسون وريراتا يبل إسرائيلاوي تنتاني وتدراو قدات يوآف سترن BBC أبزابو حبريتا مستياب كلتا شحز نبرا بزن مساسل استراتيجي دروت ورار كم زخون امنتو قلتسهم أبكن دقلو الطفون كل مدياون ورار مجمار أبدو باو ليبانوس نزر كبا ختماتات سبب حدا محاز حويسو قاس زبالة تنقون زتحاسبالون ورار كخونيو يبل سترين
حزبالله ኣብ ከተማታት ደቡባዊ ሊባኖስ ንነዊሕ እዋን ዓሪዱ ምጽንሑ ብምዝኽኻር እዚ ድማ እስራኤል ብቐሊሉ ነዘን ከተማታት ተቆጻጺራ ቀልጢፋ ክትወጽእ ከም ዘይኽእላ የረድእ። حزبالله ኣብ ደቡባዊ ሊባኖስ ሰፊሕ ናይ መራኸቢታትን መሳለጥያትን ገላርያታት ኣለዎም። እስራኤል ናብ ቃዛ ክትኣቱ ኸኣ ሓደ ካብቲ ወታደራዊ ዕላማ ንመርበብ ገላርያታት ሓማስ ምፍራስ እዩ ነይሩ። ግን ድማ ድሕሪ ሓደ ዓመቱን ከምኡ ክትገብር ኣይከኣለትን። حركة صغركم تخطيتنا ناي ساعة الزينة ومسانا لنا بزفت حدش زيناتات نمكتتال سبسكرايب شير لايك كومنت مقبارة يترسعيكم السلام.